ብዙሓት ኣዋልድ ስነን ዝተኣሰራ ተሪኢኻ ማሙና ኤርትራውያን ኣለዋ። ካብ ኣስመራ ይከታተሎ እየ መደብ ናይ መራዊት። ብጣዕሚ ጽቡቕ ኩሉ ግዜ ዳቕርቦ። ናይ ሎማዓንቲ ዘበረኻ ካብ መጠን ላዕሊ ብጣዕሚ ጽቡቕ ነይሩ። እሞ ካብ ናይሮቢ። ኣብቲ ሓንጎልካ ጥራይ ኣቐምጠኒ። ይሄ እሱ ጥርሑ እንድዩ ዝያዳ ምቾት ክስምዓኒ ኣብኡ ክቕመጥ። እከታተሎ እንድየ ኩሉ ግዜ እቲ ስታንዳፕ ኮሜዲ ናቱ። ሎሚ ኸኣ ብጣዕሚ ዝበለጸ ነይሩ ማለት እዩ። ብዝያዳ ኸኣ ብኣካል ስለ ዝረኣኽዎ ማለት እዩ። ኩሉ ግዜ ብቴሌቪዥን እየ ዝርእዮ ነይረ ኣነ። ስምዓኒ እንዶ ፍቕረይ፣ ምዉት ቀላይ ድበሃል ትፈልጦ ዶ? እወ፣ ኣቦይ እዩ ቀቲልዎ። ኣነ ኣብዚ ሓጺር ግዜ ኣብ ናይሮቢ ዝተቐመጥኩሉ እዋናት ከምዚ ዓይነት ስነ ጥበባዊ ኣጋጣሚታት ርእየ ኣይፈልጥን ወይ ኣየጋጠመንን። ሰባት ከዕልሉ ክሰምዕ ከለኹ እውን ከምዚ ዓይነት ምስ ስነ ጥበብ ዝተኣሳሰር ንጥፈታት ብፍላይ ብኤርትራውያን ተወዲቡ ክካየድ ንፈለማ ግዜ ምዃኑ እዮም ዘዕልሉ። ስለዚ ብዓይነቱ ዝተፈለየ ኮይኑ ረኺበዮ ኣለኹ። ግድን ባእሲ ኣሎ። ሽዋዋዋ ዝብል ማለት እዩ። ኣደይ ተሞት ገለ እናበለ ዝወጽእ ከኣ ኣሎ። እስቲል ፈለማይ ግዜ ሕጂ ብመርሃዊ ዘካይዶ ናይ ስታንድ ኣፕ ኮሜዲ ምርኢት ተዓዚበ። ብሓፈሻ ግን ከምዚ ዓይነት ናይ ስታንድ ኣፕ ኮሜዲ ባይታ ዘይረኸቡ ሰባት ስለ ዘለዉ፣ ባይታ ንኽረኽቡ፣ ባይታ ረኺቦም ከኣ ነቲ ህዝቢ እንታይ ዓይነት መልእኽቲ የመሓላልፉሉ ክኸውን ከም ዘለዎ በዚ ምኽንያት መልእኽተይ የመሓላልፍ ማለት እዩ። መጀመርያ ብጣዕሚ እየ ነዚ ተቐማጢ ናይሮቢ ኬንያ ማለት ነቲ ህዝቢ ኣዝየ ኣዝየ እየ ዘመስግኖ። መጀመርያ እቲ መደብ ኣዝዩ ካብ ትጽቢተይ ንላዕሊ ኣዝዩ ጽቡቕ እዩ ነይሩ። ኣዝዩ በቃ ደሐጉስ መደብ እዩ ነይሩ። ኣዝየ በቃ ካብ መጠን ንላዕሊ እየ ተሓጒሰ ዘለኹ ኣነ። ጽቡቕ መደብ ኮይኑልና እዩ። ብፍላይ ንኹሎም ነዚ ኣዳለውቲ፣ ብፍላይ ነዚ ምስ መጽየ ዝሓገዙኒ ነዚ መደብ ከምዚ ዕዉት መደብ ክኸውን ማለት እዩ። ንሃብቶም ወልደዮሃንስ ሸሪፎ ማለት እዩ፣ ካብ ምእታው ክሳብ ምውጻእ ማለት ክሳብ እቲ ብምሉእ ኣሬንጅመንት እናተኸታተለ ኣብዚ መደብ እዚ ዕዉት ንክኸውን ዝገበሮ መጀመርያ ብዝዓበየ ልባዊ ምስጋና ይብጻሓዮ። ንፊሊሞን፣ ነዚ ኢቫኖስ ላውንጅ ዋላ ነታ ዋናኒቱ ሳራ ሓጊዞም ነዚ ክትገብር ብምግባር ከኣ ካልእ ንግባእና ከማን ክንሕግዝ ኣለና ኢሎም ብዕጉስ መንፈስ ተቐቢሎም ነዚ መደብ ክዳሎ ዝገበሩ ንዮሱፍ ዲጀ ዋላ ካብ ምክትታል ናይ ክስታይና ተሓጋጊዙ ክሳብ ኣብዚ ዕዉት መደብ ከም ዝኸውን ዝገበረ ንብምሉኦም ነዞም ሰኣልቲ ካብ ናሆም ጀሚርካ ኩሎም ሰኣልቲ ብምሉኣቶም እውን ከመስግኖም ይደሊ። ልዕሊ ኩሉ ከኣ ንእግዚኣብሔር ኣምላኽ ኣጀሚሩ ስለ ዘፈጸመና ከኣ ቴንክ ዩ ክብሎ ደሊ። ቴንክ ዩ፣ ዕዉት እዩ ነይሩ። ተኸይፈ እየ በስ። I couldn't hear the words, but I could see the expressions. The guy, the way he was making faces, you know, the guy is so professional. He likes what he's doing. He enjoys the job. I mean, it was perfect.